The hunt is on after 3 daring scooter riding thieves stole priceless jewels from the world's most visited museum. أبز حجي نيود سب تاريخ طبابن بمليون نزقصرو عامتات تاكبلو ني عالمنا ابتا ازدي فلوس زخونه ني موزيم بوتا وشتي تفصم مسدم مغابن حيزلكم مص يلخو تتفصملو بوتاون ابتا عباي كتما هاجر فرنسايو از مالت دما اب لوفر موزيميو از موزيم ناي طباب مسغاغر زمن كوينو اب حدا چوقتر معلتي اب 7 دقيقوش تطراي ناي زمن تساغر تهابتي لكع كم نفاس زوري قموص يميم إذ نايز خفلا زمن سرقة باهيلو تسايا مقابن نايز طباب فتصامة نعالم ازدي مسنبال خوينو حالفيو اتا ازدي مدن نغز قابرو دما او 7 دقيقوش تطراي مخانيو اتمبزحتو نيود سب تاريخ كله تاكيبو بزنبرو ساعات نزقت جف مندق 3 سرقتي كمي كدفرو وكيلوم زبل اتعاب نقاريو اتزاقوانا فرلوغتي ابو اكتبر 19 بخرتشنعة تحموشاني نيرو اتساعات قانا رفادون كله ينيرو نايدا سنبت معالت تصحي باريس قانا كابتناي قدام هانغوفر امن لمماديا نيرا إذا عابن قجف الموزيمون اب تصحي دم يقنا ترايو نيرو اتوم سرقت كابز قجف موزيم بفولي علامة زقبرو نقر دي أبولو غالار تباهليو إذا غالرون اب تاريخ وشتي ازيوم كبارات سخونن فاستيموم زيركبون قرص زحازة بفلاي دما ناي فرنسا زودويون مقايز تزركبلو ناي حيلوي دما ناي باور مقلص ينيرو اتا عباينا بوليويون كالوت نقصات تقاملو زنابرو ناي زمنات كبارات المازن ورغتن اب بيتروشتي بحالوا تقميطوم يم ناي تاريخ مهورن تمرامارن ارتر براند كم زبلون تخوينو از سرقي ناي زمن ازدي بلوت سرقيو ابزا ابولو غالاروشتي تاكيبو زنابر كبار هابتي كاورق نلعليو حد الماز ناي نقصاوያን ناي حيل مسغغارن ناي تزمن لعلم تحتن زازنتويم نابنت ناي لويس مبل 15 ግርማው ዘውዲ ወይውን ኣብ ናፖሊ ግዛት ውሽጢ ተሰርሑ መንጸባረቂ ቀጽሉውን ናይ ዘውዲ ስራሕቲ ናይ ተሃገር ህይወት ተገይሮም ከም ዝወሰዱ ይፍለጥዩ እቶም ሰረቕቲ ዝወሰድዎ በተخبار ማዕድን ተሰርሑ ናይ ኢድ ስራሕቲ ጥራይ ዘይኮኑስ ናይ ፈረንሳ ታሪኽ ተሰከምዎ ናይ ሽሕ ዓመታት ክብሪ ነይሩ እዚ ታሪኻዊ ዝኾነ ስርቂ ናይ መላእ ፈረንሳውያን ልብ ተንከፈ ኮይኑ ሓሊፉዩ እዚኦም ሰረቕቲ ኣብቲ ሰንበት ንግሆ ናይ ተቐናሚ ወዳእታ ኣዝዩ ጸጥታ ዘለዎ ግዛ ከም ዝኾነ ተረድዮም እዮም ናይ ተስርቂ ሽርሕውን ናይ ወዲ ሰብ ሓንጎል ድንግርግር ዘብል ኣዝዩ ፕሮፌሽናል ነይሩ እቲ ገበን ተፈጸመሉ መገድውን ልክዓ ፊልም ከም እንሪዮ ዓይነት እዩ ነይሩ ኣብቲ ፈለማ 3 ወይ 4 ዝኾኑ ሰረቕቲ ናይ ስራሕ ክዳን ወይ ድማ ዩኒፎርም ዝገበሩ መሲሎም ኣትዮም እዮም እዚ ናይ ምምስሳል ጥበብውን ኣብ ዝንግሆ ዋላ ሓንቲ ዓይነት ተስግእ ከም ዘይኮነ እቶም ሓለውቲ ከሓስቡ ገይርዎም እዩ እቶም ቀንዲ ዒላማ ዝገበርዎ ቦታ ድማ ናይቲ ሙዚየም ደው መብራቕ ህንጻ ነቲ ናይ ፈለማ ፎቅ ነይሩ እዚኦም ሰረቕቲ ብዘይእመን ትብዓት ኣብ ደገ ኮይኖም ነዊሕ ኣስካላን ናይ ስራሕ ሊፍትን ተጠቂሞም ናብቲ መንደቕ ክበጽሑ ኪሎም እዮም ብርግጽ ነዚ ዝኣክል ኣስካላ ክጥቀሙን ከለው ሰብ ከመይ ዘይርዮም ዝብል ሕቶ ክመጻልኩም ይኽእል እዩ ኣብ ዙርዮም ዝነበሩ ሰባት ርዮሞም እዮም ኮይኒ ግና እዚኦም ዝረኣይዎም ሰባት ኩሎም ናይ ጽገና ስራሕ እናሰርሑ ዘለው መሲልዎም እዩ ናይቶም ሰረቕቲ ትብዓትን ናይ ስርሖም ቅልጣፈን ኣዝዩ ዘደንቕ ነይሩ ብናይ ብርሃን ቅልጣፈ ነቲ ናይ ቤትሮ ጋሻ ሴሮም እዮም ንኽሰብርዎ ተጠቀሙሉ መሳርሒ እውን ካልእ ዘመናዊ መሳርሒ ዘይኮነስ ናይ ሓጺን መቑረጺ ግራይንደር ነይሩ ኣብቲ ቅጽበት ምናልባሽ ኣብቲ ቀረባ ዝነበረ ተንቀሳቓሲ ሰብ እንተሃለወ እውን እቲ ገበን ተፈጸመሉ ኣዝዩ ጥበብ ብተመልኦ ሜላ ስለ ዝነበረ ዋላ ሓደ ኢዱ ዘእቱ ሰብ ኣይነበረን እቲ ናይ ስራሕ ክዳን ከም መሸፈኒ ማስክ ኮይኑ ከሊልዎም እዩ ኣብዚ ሓጻር ደቂቕ ውሽጢ እዚ ናይ ገበን ጉጅለ ኣብቲ ናይ ማዕድን ቦታ ብምእታው ናይ ዘውዲ ማዕድናት ከም ሓጺና ተሰከሙ ናብቲ ኮንቲነር መሊኦም እዮም ናይ ወዲ ሰብ ታሪኽን ጥበብን ኣብ 7 ደቂቕ ውሽጢ ጥራይ ኣብቶም ፕሮፌሽናል ሰረቕቲ ኢድ ከኣቶ ኪሉ እዩ ናይ ፈረንሳ ናይ ባሕር ሚኒስተር ከም ዝበልዎ ድማ እዚ ስርቂ ካብ 4 ክሳብ 7 ደቂቕ ጥራይ ዝወሰደ ከም ዝነበረ ሓቢሮም እዮም እዚ ግዜ ኣዝዩ ሓጽር እዩ ኣይኮነን ከምዚ ዓይነት ስርቂ ሓደ ሰብ ቡንውን እንተኾነ ብዝግባእ ኣብ 7 ደቂቕ ውሽጢ ከፍልሕ ኣይክእልን እዚኦም ሰረቕቲ ግና ነቲ ናይ ናፖሊ ዘውዲ ናይ ሉዊስ መበል 15 መጋየፅትን ካልኦት 9 ብዋጋ ዘይትመኑ ማዕድናት ኣኪቦም ወፂኦም እዮም እቶም ተሰረቑ ነገራት እውን ብገንዘብ ክሽንሸኑ ኣይክእሉን ክብል ገሊጹ እዩ 100 ሚልዮን ወይ እውን 500 ሚልዮን ዶላር ክብሉ ከም ዘይከኣሉ እውን ተሓቢሩ እዩ ናይ ፈረንሳ መጋየፅቲ ኮይኖም ናይ መንነት ታሪኽ ዝሓዙ መጋየፅቲ እዮም
ናይ ፈረንሳይ ናይ ውሽጢ ጉዳይ ሚኒስተር ዘይትካእን ናይ ጥንቲ ቅርሶምን ከም እተሰርቀ ገሊጾም እዮም። ኣብ ሽሕ ዝቁጸር ዓመታት ውሽጢ ብኽብሪ ኣብ እተኣከበሉ ናይ ሃገር ሃብቲ ኣብ ሓደ ሰዓት ውሽጢ ናይ ገበነኛታት መጻወቲ ክኸውን ምኽኣሉ ናይ መላእ ፈረንሳውያን ልቢ ተንኪፉ እዩ። እዚኦም ሰረቕቲ ነቲ ስርሖም ብሽኮላ ፈጺሞም እዮም። እቲ ዘደንቕ እውን ሰሪቖም ወዲኦም ናብ ሞተሮም ደይቦም እንትኸዱ ኣብ 19 ክፍለ ዘመን ተሰርሐ ናይ ዑንቂ ክላስተር ዘውዲ ኣብቲ ቀረባ ሰፈር ረሲዖሞ ከይዶም እዮም። እዚ ተግባር ድማ ናይቶም ሰረቕቲ ትዕግስትን ሽኮላን ዘርእዩ ነይሩ። ናይ ዓለም ናይ ታሪኽ ተመራማሪ ዝኾነ ኣርተር ብራንድ ኣጥቢቑ ከም ዝኣምኖ እንተኾይኑ እዚ ስርቂ ናይ ገበነኛታት እቲ ዓብጌጋ እዩ ክብል ገሊጹ እዩ። እቲ መርማሪ ከም ተዛረቦ እንተኾይኑ ነዚኦም ቅርሲ ተመሊስካ ናብ መንግስቲ ኢድ ምርካብ ንጽባሕ ዘይበሃል ስራሕ እዩ። እቲ ናይ ግዜ ገደብ እውን ኣዝዩ መተሓሳሰቢ እዩ። እዚኦም ገበነኛታት ኣብ 7 መዓልቲ ውሽጢ ክተሓዙ ናይ ግድን እዩ። ከምዚ ተዘይኮይኑ ግና ናይ ቅርሲ ሰብ ሞያ ረኺቦም ከፍርስዎ እዮም። ማለት እውን ነዚ ናይ ዘውዲ ቅርሲ ኣፍሪሶም ናብ ስሩዕ ኣልማዝ እንተለዊጦሞ ታሪኻዊ ቅርፂ ስኢኑ መዓድን ጥራይ ኮይኑ ማለት እዩ። ሓንሳብ ቅርጾም ስኢኖም ናብ ስሩዕ ኣልማዝ እንተተለዊጦም ድማ ፖሊስ ክረኽቦም ዝኽእል ኣይኮነን። ብኡ ምኽንያቱ እውን ብግዜ ክተሓዙ ናይ ግድን ኮይኑ እዩ። ናይ ፈረንሳ ድሕንነት ኣብ ዕረፍቲ ንዝነበሩ ናይ ፖሊስ ሓለፍቲ እውን ከይዘረፈ ናብዚ ጉዳይ ከኣቱ ግድን ኮይኑ እዩ። ከምዚ ዓይነት ናይ ስርቂ ገበን እውን ኣብ ናይ ፈረንሳ ታሪኽ ተሰሚዑ ይፈልጥን ክብል ገሊጹ እዩ። ኣብቲ ምርመራ ዝርከብ ናይ ስራሕ ጽዕንቶ ናይ ዓለም ለኸ ዜና ኮይኑ እዩ። ናይ ዓለም ሙዚየም እውን ኣብ ፍርሕን ርሕቐትን ኮይኖም እናተዓዘቡ እዮም። ስለዚ እውን ናይ ፈረንሳ ናይ ሚስጥር ድሕንነት ላዕለዎት መርመርቲ እውን ከይተረፉ ናይቶም ገበነኛታት ዓሸራ ንምርካብ ኣብ ጎደና ፈረንሳ ወፂኦም እዮም። እዚኦም ቅርሲ ቅድሚ ምጥፍኦም ናይቶም ገበነኛታት ናይ ኔትወርክ ገበን ምብታኽ ናይ ግድን እዩ። ካብ ዝኾነ ይኹን ኣካል ሓገዝ ንከይረኽቡ ምግባር ድርድር ዘይብሉ እቲ ናይ ፈለማ ስርሖም እዩ። ናይቶም ገበነኛታት ፕሮፌሽናልነት ግልጽ እዩ ነይሩ። እዚ ናይ ፋልማይ ገበኖም ኣይኮነን፣ ናይ ባንክን መዓድንን ሰረቕቲ ከም ዝኾኑ ብዓለም ለኸ ተኣሚኑ እዩ። እቲ ሕቶ ግና እዚኦም ተባዓት ሰረቕቲ ክተሓዙ ዶ ይኾኑ ዝብል እዩ። እቲ ስርቂ ተፈጸመሉ መሕዘኒ ሓቂ እውን ኣብቲ ሙዚየም ዝነበረ ናይ ሓለዋ ክፍተት ዘቃልዐ እዩ ነይሩ። ኣርተር ብራንድ ከም ዝበሎ እዞም ሰረቕቲ ቅድሚ ወራሓት ተቐዲሞም ናብቲ ሙዚየም ብምእታው ናይቲ ቢትሮ ስፍሓት ይኹን ፖሊስ ኣብ ክንደይ ሰዓት ይበጽሕ ዝብል ኣጽኒዖም ጸኒሖም እዮም። ናይ ፈረንሳ ናይ ውሽጢ ጉዳይ ሚኒስተር ነዚ ናይ ሓለዋ ብልሽት ኣሚኖም እዮም። ናይ ሉበር ሓለዋ ንናይ ረዓድ ከለላ እምበሪ ንኸምዚ ዓይነት ስርቂ ፍጹም እተዳለወ ኣይነበረን። እቲ ምርመራ እውን ብልዑል ዝኾነ ቅልጣፈ እናቐጸለ እዩ። እቶም ናይ ፖሊስ ምርመራ እቲ ገበን ተፈጸመሉ ሕድሕድ ቦታ ሙሉእ ንሙሉእ ብጥንቃቐ መርሚሮም እዮም። ንኣብነት እቲ ረሲዖሞ ዝኸዱ ናይ ኣልማዝ ክባር ዘውዲ ምናልባሽ እውን ናይቶም ሰረቕቲ ዓሸራ ክርከቦ ስለ ዝኽእል ኣብ ላቦራቶሪ ውሽጢ ብጥብቅና ተሓለወ እዩ። ብተወሳኺ እውን ፖሊስ ነቲ ቤትሮ ንምስባር ተጠቀሙሉ መሳርሒ ረኺቡ እዩ። ካብኡ ሓሊፉ እውን ናብቲ ፎቕ ንምውፃእ ተጠቀሙሉ መሳርሒ ኣብኡ ተረኺቡ እዩ። እዚኦም ርኻቦት እውን ናቦም ዝመርሕ እቲ ቀንዲ ቁልፊ ክኸውን ይኽእል እዩ። ኣብዚ ሕጂ ናይ ፈረንሳ ዘውድን መጋየፅትን ነዚ ዓይነት ታሪኻዊ ዕድል ክህሉ ይኽእል ዶ ዝብል እዩ። እዚ ስርቂ እውን ንናይ ፈረንሳ መንግስቲ ጥራይ ዘይኮነስ ናይ ጥበብን ታሪኽን ዓለም ብሓዘን እናተዓዘቦ እዩ። ኣብዚ ሕጂ እውን ኣብዚኣ ንእሽተይ ኣፖሊ ሙዚየም ውሽጢ ጥርሖም ናይ ቤትሮ መጋየፅቲ ተሪፎም እዮም። እዚኦም ባዶ ቤትሮ እውን ናይዚ ዘመን ናይ ስርቂ ገበን ኣዝዩ ክፉእ ምዃኑ ዝሕብሩ እዮም። ናይ ፈረንሳ ናይ ፖሊስ ሓይሊ እውን ነዚኦም ሰረቕቲ ንምሓዝ ብሙሉእ ሓይሉ ተዋፊሩ እዩ። ኮይኑ ግና ናይዚኦም መዓድናት መወዳእታ ክሳብ ሕጂ ተፈልጠ ነገር የለን። ፍራንስ 24 ምስ ቢቢሲ ከም ፍልፍል ሓበሬታይ ገይረ ወሲደዮም እየ። ክሳብ ሕጂ ንዘነበረኩም ርእቶ ኣብ ናይ ኮመንት ቦታ ግደፍሉ እናበልኩ ላይክን ሸርን ብምባል ናብ ኩሉ ንክባጻሕ ደገፍኩም ኣይፈልየኒ ክብል ፈቱ።